ኤርትራ ንርእሱ ኮይኑ ክኸይድ ይኽእል እዩ። ኣብ ጎኒ ክስታይ ይከውን፣ ኣብ ጎኒ TDF ኣይከውን፣ ኣብ ጎኒ ዶክተር ኣብይ ኣይከውን፣ ኣብ ጎኒ ትግራይ ኣይንኸውን። ኣብ ኤርትራውያን ኢና ንሕና። ኣብ ጎኒ ሃገርና ጥራይ ኢና ንኸውን። ጎኒ ሃገርና እምበር ርእስና ክኢልና ንኸይድ ሃገር ኢና ንሕና። ክልል ኣይኮና፣ ገለ ኣይኮና። ኤርትራ ትበሃል ሃገር ኣላትና። ብደም ኣሽሓት ኣቦታትና ጀጋኑ ዝመጸት ሃገር ኣላትና። ኣደይ ብጽፍራ እያ ኣዕብያትኒ፣ ምሻሎ፣ ዘይቀልዓለም ብጽፍራ እያ ኣዕብያትኒ። ግን ነዊሕ ዓመታት ኣብ ጎደና ዳርጋ ወጺአ ኣነ። ዮ፣ what's up? ሰላም፣ ሰላም፣ ዳሕና ዲኹም ጸኒሕኩም? ቅዱስ እየ፣ ተመይሰ መጽአ እኒአኹ። ናልማን ትርፍ መጻኹ ቪዲዮታት ንዓኹም ምሳም ዝራነና ደስ ዝባሎ ቪዲዮታት እኒው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተትመችኩም ላይክ ላገርኩም ጀምሮ። ንኽድ እስኪ ላብ ቪዲዮና። እስኪ ኣሕዋት ከም መጀመሪ ቪዲዮና ኮን እስኪ ናይ ዳዊት እዮብ ናይ ሓንቲ ደስ በሃሊት ቪድዮ ኢና። እስኪ ብዛ ቪድዮ እዚኣ እስኪ ንጀምር ኣሕዋት። ኣደይ ብጽፍራ እያ ኣዕብያትኒ፣ ምሻሎ፣ ዘይቀልዓለም ብጽፍራ እያ ኣዕብያትኒ። ግን ነዊሕ ዓመታት ኣብ ጎደና ዳርጋ ወጺአ ኣነ። ኣብ ጎደናስ ነዊሕ ዓመታት ወጺአ። ኣብ ትምህርቲ ካብ መሳቱኻ ትፍለ፣ ትሕዝቶ የብልካን፣ ጫማ የብልካን፣ ክዳን የብልካን፣ የሰክፈካ እዩ። እዋ። ትምህርቲ ተቋርጽ፣ ትገድፎ፣ እዋ። ተብል። ምሻሎ፣ ንህይወትሲ ኣዚኻ ክትሰግሮ ከም ትኽእል፣ ምሻሎ። እዋ። ደሓር ከምዚ ኣነ ብባህረይ ከምዚ ናይ ኣደይ ክኾን ይኽእል ገለ ኣይጸዓድን እየ። ከምዚ መጺንሲ፣ ከም ሽግር ገለ መጺንስ ኣይፈርሕን እየ። እዋ። ክላና እግዚኣብሔር ንጽቡቕካ ክኸውን ይኽእል እዩ። እዋ። ንሓደ ተመክሮ ክኸውን ይኽእል እዩ ንጽቡቕ። ሳላ እግዚኣብሔር ከኣ ኣብዚ ደረጃ እዚ በጺሕና እምበር፣ ደገ ፈልጦ እየ፣ ምሽቃጥ በለስ ፈልጦ እየ፣ ባስቲካ ምሽቃጥ ፈልጦ እየ፣ ምጥማይ ከኣ ፈልጦ እየ። እዋ። ማለትሲ ጠሚኻ ወረ፣ ሙሉእ መዓልቲ ጠሚኻ እውን ፈልጦ እየ። ኣብ ቁሪ ምድቃስ ፈልጦ እየ፣ ኣብ ማሙቕ ምድቃስ ከኣ ፈልጦ እየ ማለት እዩ። ሕጂ እዋ። ወዲ ሰብ ግን ተስፋ ክቆርጽ የብሉን። ከምዚ ብሰንኪ ናቶም ብዙሕ ነገራት ባህርታት ተጥሪ ኢኻ። ብሰንኪ እቲ ናቶም ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ እዩ። ግን መወዳእትኡ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። እወ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እምበር ኣዝዩ ተሪር ዓቐብ እየ ሓኺረ ኣነ። ተሪር፣ ተሪር ከምዚ ሸተተት ደብል ገለ መለ እየ ወፂአ እወ፣ መፂአ እወ። ማለት እዩ። እስኪ ኣሕዋት ናይ ዳዊት ሓውና ቪድዮ ከምቲ ዝሪእኹምዎ ዝመስል ማለት ዳዊት ሓውናስ ካብዚ ነገር እሱ ወፂኡ፣ ካብዚ ነገር እሱ፣ እዚ ነገር እሱ ሓሊፉ ላብዚ ደረጃ እዚ ምብፃሑ ብጣዕሚ ዓብዩ ነገር እዩ ኣሕዋት። እስኪ ንሕና ለ ኣብ ደባሪ ኩነታት ተሃሊና ወይ ሌላ ኔክስት ንሓስቦ ነገራት ሓዲግናስ ሕዚ ኣብ ደባሪ ነገር ተሃሊና ካብኡ ንወፅእ ኢለ ተስፋ ይገብር። ካብኡ ለይኮን ነገር የለይ፣ ተስፋ ለይ ምቑራፅ እዩ። ኣብ ህይወት ተስፋ ለይ ምቑራፅ እዩ ዝዓብዩ ነገር። እስኪ ሓሳብኩም ኮመንት ላገለፅኩም ብልበለፃ። እስኪ ሞኒካ እስኪ እዚኒያ ምስ ጓላ መፂኣትና እኒኣ። እስኪ ንረዮ። ሃይ ደቂ ኤረ ሽኮሪናታት፣ ጓል ሞኒካዊት ህግደፋዊት ተረኺባ። ተታሒዛ፣ ዲኪ ሓዘኪ ሒዝዋ። ሃይ ጋይስ፣ ኤልዊስ። ኣሪና እንደሞ ብደም ጌርክ ሞኒካ እንታይ ኢና ጌርና? ከሪና ብገጻ ኣሪና ወይ ንቀጥዋ ወይ ኦር ጓልኩም ካ ከቢድ እዩ። ጓል ሞኒካ ምቅጣ ማለት እዋ ከቢድ እዩ። ወይ ጉድ። እስኪ ኣብዚ እኒኣ ሓንቲ ደስ በሃሊት ቪድዮ እስኪ ሪና ንመለስ። ሪም ብልጽቲ መራሒት ይብለና ኣሎ። ሓንቲ መዓልቲ ስልጣን ተተዋሃበክስ ቀዳሞት ሰለስተ ነገራት ተጥፍእዮምስ እንታይ ምኾኑ? ቀዳመይቲ ከጥፍኣ ዝደሊ ኣነ ኲናት ምበልኩ። ምኽንያቱ፣ ዓለምና ኲናት ዘይብሉ ሰላም ኮይኑ ክነብር ስለ ደልዮ። ካልኣይ ነገር ከኣኒ፣ ኲናትሲ ጸጋታትና ከይንቋደስ፣ ሰላም ጌርና ንኸይንነብር ስለ ዝገትአና፣ በዚ ምኽንያት ኲናት ከጥፍኦ፣ ቀዳምነት ኲናት ከጥፍኦ ምደለኹ። ከም መበል ካልኣይ ዝሰርዖ ከኣኒ ድርቂ ክህሉ ኣይምደለኹን። ድርቂ ዝበሃል ቋንቋ ካብ መላእ ዓለም ከጥፍኦ ምደለኹ። ምኽንያቱ ኣብ ዝተፈላለየ ክፍለ ዓለማትና ድርቂ ይኽሰት እዩ። ሶ ከጥፍኦ ምደለኹ ነይረ። ከም መበል ሳልሰይቲ ኮይነ ዝሰርዓ ከኣኒ ምፍልላይ። ምኽንያቱ ሰብ ኩሉ ማዕረ እዩ። ብዓሌት፣ ብሃይማኖት፣ ብኻልእ ነገር፣ ብዝኾነ ነገርሲ ሰብ ክፈላለስ ኣይምደለኹን። በዚ ምኽንያት ከኣ ምፍልላይ ዝበሃል ቋንቋ መጥፋእክዎ ነይረ ማለት እዩ። ሽዑ ነዘን ሰለስተ ነገራት መጥፋእኩ ማለት እዩ። ኲናት፣ ድርቂ፣ ምፍልላይ ዝበሃል ቋንቋ። ንሓንቲ መዓልቲ ስልጣን ተተዋሃበንስ እዘን ሰለስተ ነገራት መጥፋእኩ ቀዳምነት ማለት እዩ። ብሳዕስዒት እንታይ መልእኽቲ ከተመሓላልፊ ደስ ዝብለኪ? ብሳዕስዒት ከመሓላልፎ ዝደሊ መልእኽቲ ደኣ እሞኒ ሓጎስ፣ ቅሳነት፣ ምዝንጋዕ ከዓ ሰብ ከኣዘናጋዕ ቅሳነት ኮላይ ማለት እዩ። ብሳዕስዒት፣ ሓደ ሰብ ድሕሪ ሳዕስዒት ድርኢ ደኣ ሃልዩ እዘናጋዕ እዩ፣ እሕጎስ እዩ፣ ፍሽኽ ክብል፣ ጽቡቕ ነገር ተሪኡ ፍሽኽ ክብል፣ እሕጎስ፣ ኢንጆይ ይኾን ኣሎ ማለት እዩ። ሶ ብሳዕስዒት ሓጎስን፣ ቅሳነትን ራህዋን ኩሉ ነገር ከመሓላልፍ ደስ ዝብለኒ ማለት እዩ። መን ከማኺ፣ መን ከማኺ፣ መን ከማኺ፣ ወይ መን ከማኺ። እስኪ ኣሕዋት ብቻ እዛ ሓፍትና ከምቲ ዝረአኹሞ እዩ። እዚ ሓሳብ ብጣዕሚ ደስ ዝብል። ኣይገብረኪ ደሞ ሓፍተይ። ወይ ጉድ። እስኪ ብቻ ሓሳብና ኮመንት ላል ገለጽና ብለለጻ። እስኪ ንቐጽል ኣብ ቪድዮና። ትፈልጠኒ? ሊሊ ይበሃል፣ ትፈልጠኒ ንዓየ? ዋ፣ ፈልጠኪ መስለኒ። ኬት ጌም ተጻዊትና ኣለና መስለኒ እኮ። ሊሊ እያ ድሓን ሽማ፣ ከይተጋግየካ ያ፣ ሊሊ ሓደ ኢላ። ግዜ ሊሊ መሕጸቢ ኣቑሑት ከይመስለካ። ኣንታ ዳዊት፣ ኣብ ኢትዮጵያ እንዲኺ ዘለኺ? ዋ፣ ኖ፣ ኖ፣ ኣይኮንኩን። ኢልካ ጠፊእካ ወዲ ሹቕ። ኣብ ኢትዮጵያ ኣይኮነትን፣ ከይትነግርዮ ስቕ በሊ። ስቕ በሊ፣ እንታይ ገዲስኪ ክንዶ ሃተፍተፍ ትብሊ ኣለኺ? እስከ ደልይዋ እኒሄ ዳዊት ንባዕሉ እዚኣ ደልይዋ እኒሄ። ማርያም። ኣይነግሮን። ኣንታ ግዜ እንደ ዳዊት ተሓሲብካ ባዕሉ እስከ ሰላም ይበለኪ። ኣቤት ቀረባ ጓል ኣፍቂርካ ዳልካ፣ ዋይ። እንታይ ልዕሌና ክትኮነለይ ደል እንዳ ካብዚኣ ናብዚኣ እንደ ዘፍቅር፣ እንታይ ኢትዮጵያ ጥራይ ካይተፍቅር ወይ በዚ ኬንያ ጥራይ ካይትኸይድ፣ ካይትጠፍእ ውገርካ፣ ዋይ፣ ውገርካ ካይትጠፍአና ጥራይ፣ ዋይ። ውገርካ ጥራይ ካይትጠፍአና፣ ዋይ። ኣነስ ናይ መጀመርያ ሰበይቲ እየ ነይረ ንዴቭ። ሸላ ሓወይ። What? ዋ። እሺ። ቆለውሕ፣ ቆለውሕ ይብሉ፣ ቆለውሕ ከይትዓቢ እየ ዝፈርሕ ኣነ። ሸላ፣ እስኪ ንቐጽል እስኪ ናብ ቪድዮ ናብ ዝኒኣ እስኪ ሓንቲ ደስ በሃሊት ቪድዮ ሪና ንመለስ ኣሕዋት። ሓደ፣ ክልተ፣ ሰለስተ። ሳዕስዒት በቃ ካሊእ ዓይነት። እስኪ ሓሳብና እናገለጽና ንቐጽል። ጠስሚ ኣለኒ በብ50 ጠስሚ፣ ጠስሚ፣ መዓር፣ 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 መዓር። ዓዲ ገዛ ዲኹም? ዓዲ ገዛ? ጽግዐኒ፣ ጽግዐኒ። ሃኒ። ሃኒ፣ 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 50 ብር። ሃኒ፣ ሃኒ፣ 50 ብር። ንጻዕዳ፣ እሺ። ያ። ጠስሚ፣ ጠስሚ ኸ። ጠስሚ። ኣይደግን። ኤርዳይ ፈረንጀ ሚጌራ ጠስሚ ትፈልጥ ኣሕዋት ሕደጋ ኣሎ። ዋ። ማቲ ንእሽተይ፣ ንእሽተይ ሓደ ሓደ ነገራት ላፈለጥና። እስኪ ንቐጽል እስኪ ብቻ ሓሳብኩም ኮመንት ላገለጽኩም። እዚአን ተለቂወን ኦኬ። እንታይ ይመስል ዳዊት? ጽንሒ። ኦኬ፣ ራእዮ። ንሩታ ንሓታ ኢና። በቃ፣ ሩታ፣ እወ። ኣነ ዶ ጓል ይመስልስ ዋላ ችግር ሩታ የብሉን። ወዲ ሩታ ትመስል? ሕተቲ። እቲኣ መሽሙ ነይ በቃ፣ እንዳ ኣምዚ ገለ ከይበልኺ። ሓንሳብ ጽንሒ። እንታይ ክብል ሕጂ ኣነ? ሕጂ ሩታ፣ እስኺ ሓቂ ንሕና ተዛረቢ። ንዛረበኪ ኣለና፣ ኣነ ዝዛረበኪ ሓቂ ተዛረቢ። ኣለና። ኣነ ድየ ጓል ዝመስልስ ጽንሒ። ዋላ እሱ፣ ዚዚኣ ወዲ ዝመስል? ሩት ራይት ኢልኺ። እሱ፣ ወፅያ። ሬኻ ዘሪጣ፣ ዘሪጣ። ንዓ ዶ ንእተዋ? እ? እንታይ ናትያ ደኣ? እዋ። እንታይ ገይራ ማለት ማለት እሱ ለ ጓል ለምስል ነገር እኒሄዎ። እንታይ በቃ ፊልተር ብስነ ስርዓት ፊልተር ይጥቀም እዩ። እሳ ለ ወዲ ለምስል እኒሄዋ እዩ። በቃ ገጻ ምናምን ወዲ እያ ትመስል ብስነ ስርዓት ማለት እዩ። እንታይ ኢኻ ንዓለም ሞሽ ኣግዲዕኻያ፣ ንዓይ ከዓ ተግድዕኒ ኣለኺ። እንታይ ኾንኪ? እንታይ ከግድዐካ ደኣ? እንታይ ገይራት እንዳ ሩተይ? እንታይ ገይራት እንዳ ቢታ? ሰመን ነገረኪ። ኣነ እኮ እንታይ ድዩ? ከምዚ ምሽ ኣሎ ተቃውማ ክገለሲ፣ I don't know, man። እዋ፣ ኣቃቁማ፣ እብለካ ኣለኹ እኮ፣ ምሽ ኣቃቁማ፣ ከዚ ስኻ ትጭፍር ተለኻ፣ ናይ ቀደም ፎቶ ሃገርስ ናይ ሕሩማ ጭፈራ እዩ ዝመስል፣ ከዚ ዝሰርድካዮ ኣሎ። ርእዮ። ኣብ ሽንቲ ቤት፣ ኣበይ ይጭፍር ከለኹ ኣብ ሽንቲ ቤት ድዩ ኣብ ኩሽና ይኾንካ፣ ቅድሚ ድኑ ምሓዝካ መስለኒ። ሻፋሪት ጓል መሲልካ ኢኻ ለቂቕካዮ። ተስእ እስከ ዚዱ፣ ተስእ እስከ። ርእዮ ትፓክን ገለን መሊስኪ እስኺ። ርእዮ ተስእ። ትፓክ የኾነ ዋላ ካልእ ክመልስ እየ ኢለካ ኣለኹ። እዋ። ይብለካ ኣለኹ እኮ ኣነ። ገለ ኣጨፋፍራኻን ገለኻን ናይ ሕርማ ኣንዳ ዋላ ኣጨፋፍራይ ገለ የጥዕመላ። ንወዲ እኮ እዩ ዘጥዕመሉ ሕርማ ክትኸውን። ኣነስ ስታይለይ ኩዕሾ ተጫወቲት ምናምን ስለ ዝነበርኩ እየ። ንስኻ ሜክኣፕ ሰራሕ ዲኻ ነርካ? በጃኺ ስቕ በሊ። ዕሞር ዓርኩ ዲኻ ነርካ? እንታይ ነርካ? ዴቭ። ዜድ እስኪ ናጽል። መለሳ ከም ናይ ሞጎስ ሕሉፈይ ንገረኒ። ከመይ ህይወት ኣሕሊፈ ኣነ? እስከ ንገረኒ። ሞጎስ ነጊሩካ ድዩ ከመይ ከም ዝነበረ ሕሉፍካ? ናብኡ ክኸይድ ሓሲበ ነይረ፣ ካብኡ ግን ወዲ ኪሮስ ይሓይሽ። ባይ መላኽዒ ዝኾነት ቆልዓ። ንገረና ባ። መላኽዒት። ሕጂ ሳይሞን ሓወይ፣ መጀመርያ ጎይታ ተቐበል። መጽሓፍ ቅዱስ ኣንብብ፣ ጎይታ ተቐበል። ዳሕራይ ክነግረካ። ሕራይ፣ ሕጂ ክቕበል እየ። ሕጂ ክቕበል እየ። ምስ ተቐበልኩ ሕሉፈይ ትነግረኒ ዳ? ሕሉፍካ ዶ መጻኢኻ? ሕሉፈይ መጻኢ ዳ እንታይ መን ኮንካ ኢኻ መጻኢ ትነግረኒ? ሽንኳይ ስኻ። መጻኢኻ እምበር ይንበየልካ። ከምዚ ከምዚ ክትከውን ኢኻ ሳይሞን፣ ሃፍታም ክትከውን ዲኻ? ሳይሞን ክንደይ፣ ከመይ ክትከውን ኢኻ? ክንደይ ቆልዑት ክህልዉኻ እዮም? ከመይ ክንደይ ሽግር ኣሕሊፈ ቅድሚ ሕጂ ገለ መለ ትነግረኒ ዳ? ሕሉፍካ እንታይ ምዓብሰልካ? በየን ገይረ ስደት ወፅአ ገለ ትነግረኒ ዳ? ደሓን ደልየ ኣለኹ ኣነ ከም መዘኻኸሪ። ኣታ ሎምስ ከመይ ኢኹም ቀይርኩሞ እንታ እዚ ናይ ኣምላኽ ነገር ግደፉ እንዳ ብሩኻት። ከምኡ ዝብል ትንቢት የለን። ሰብ ብዛዕባ መቸም ወዲ ኪሮስ ኣይሕስወካን እየ። ካብ ኣዲስ ኣበባ ጀሚረ ኣነ ብዙሓት ፓስተራት ዝፈልጥ እየ። ሕሉፍን መጻእን ዝነግሩ። እንታይ ኮንካ መጻእ ጥራይ ትነግር ንስኻ? ኖ፣ ኖ፣ ኣነ ዋላ ሕሉፍካ ኣነ እኮ ኣይኮንኩን ዝነግር። መንፈስ ኣምላኽ ዝተዛረበኒ እየ ዝዛረብ እኮ ኣነ። በቃ ወይ ሕተቶ። ሽዑ ንገረኒ። ክጽልየልካ ዶ ሳይሞን? ሕሉፈይ ነጊርካ ከም ድሌትካ ጸልየለይ። ኖ፣ ኖ፣ ግደፎ፣ ጎይታ ኣይኮንኩን ክቕበለልካ። ክጽልየልካ ዶ? ወዲ ኪሮስ፣ ሕሉፈይ ትነግረኒ ዳ? ወዲ ኪሮስ ነጊዶ። እስኪ ናጽል። ሕጅስ ንስኻስ ምሰይንኦም ኢኻ ትጽብጸብ? ካበየኖት? ካበይንኦም ኢኻ? ኣረድኡኒ ባሞ፣ ካበየኖት እዮም? ጂ ውቃዓት ኣለዉ፣ ምሁራት ኣለዉ፣ ደናቑር ኣለዉ፣ ከም በዓልቲ ኣጓጉል ኣለዉ፣ በትክታት ኣለዉ። እጂ ካበይንኦም ኢኻ? ጸርፍታት ኣቲና ኢና፣ ሓራይ ንቐጽል። ዋ፣ ዊልያም ዓርከይ እዚኣ ደኣ ሞይ ትኸውን። እጂ እንታይ ኣነ በይ ኣለኹ መሲልኪ መንዲ ዓርከይ? እዎ። ምሁር ኩሉ ግዜ ተስተባሂልኩምሉ ኢለኩም እየ ኣነ ኩሉ ግዜ ቀልጢፉ እዩ ድኽነፍ። እዎ። ቀልጢፉ እዩ ድመውት በሃላይ እየ ኣነ ዓርከይ። ደሓን ቀጽል፣ ቀጽል፣ ትግርኛ ክሰምዓ ኣለኹ፣ ቀጽል። ደንቆሮ ሰብ ከዓ ኩሉ ግዜ ደንቆሮ እዩ። እጂ ኣነ ኣብቲ ማእኸላይ ሌቨል እየ ዘለኹ፣ ተረዲእኻኒ? ምስ ምሁር እረዳዳእ፣ ንደንቆሮ የረድእ። ረኺቡ እዚኣ እስኪ ናጽል። እንተ ካብ ዴቭ ድየ ጠኒሰ፣ እንተ ካብ ሸላ ድየ፣ እንተ ካብ ፊሊ ድየ ኣይምልከተኩምን እዩ። ተረዲእኩም? ዋ! ወላ ንዓይ ትሁን ኣርሱ። እግዚኣብሔር ያኽብረለይ። ኣይተንቃዕ። ኣምላኽ ዘይረኣኽዮ እንጀራ ይፍጠረልኪ። ብሰማይ ዋላ ገንዘብ ይንጠብኪ። ኣሜን። ፊሊ። ኣብነት ናይ ብሓቂ፣ ፊሊ፣ ኢልካኒ ከማንሲ፣ በቃ፣ ክኸይድ ኢለካሲ፣ ናይ ስድራኻ ኣድረስ ናይ ሕምብርቲ ሂብካኒ ዶ? What? ብቐዳማይ መፂአ ከለኹ ሽወደን። ሸላ ኣነሳ ውዕል ኣቲና ኢና፣ ሓቀይ ዶ? ሽወደን መፂኣትካ ነራ ፊሊ። መፂአ ነረ። ትዛረብ፣ ትዛረብ እታ ቆልዓ። ትዛረብ። ኣወዳ። ስለምንታይ ሽወደን መፂአ ከለኹ ምሳይ ሓዚልካ? ስለምንታይ ተሰጋጊኻ? ካብዛ ዓቢ ጭብጢ። ክኸይድ ኢለካሲ፣ ኦኬ፣ ዓድናን ዓድኹምስ ማዕረ ንማዕረ፣ ተረዲእካ? ኦኬ፣ በሊ ስድራይሲ ሰይቲ ወድኹም እየ፣ ካብ ወድኹም ጠኒሰ ኣለኹ ኢልካ ሂድ ኢልካኒ፣ ናይ ገዛኹም ኣድረስ ሂብካኒ። ኣብ ከምዚ ዝርከቡ እንዳ ክስቶ ይበሃል ኢልካኒ። ስለዚ እንዳቦኻን ገዛኻን ክጠቅስ ኣይደልን እንደ፣ ግን ኣብዚ መፂኹም ቶፒክ ጌርኩም ኣይትዛረቡ። ቆልዓ ኣጥኒስኻ፣ እስኻ ኣጥኒስኻ፣ ኣጥኒስኻ ትሃድም። እዋ። ኧረ በስመ ኣብ። ኣሕዋት፣ ኣብዚኣ የላ። ኣይትዛረቡ እናበልክ ናበይ? እምበርከ ናይ ብሓቂ ጠኒስኪ ኢኺ? ዋ። ናይ ፊሊ እዩ። ዋ። ኦኬ፣ ጠኒስኪ ግን ከዓ ናይ ፊሊ እዩ። እወ፣ ናይ ፊሊ እዩ። እንታይ ደኣ ገይሩ እዩ ንዓጎቲቱ ዘምፀለይ ደኣ? ዋ። በቃ ምስኪን ሪኦም ኢኻ፣ በቃ ምስኪን ስለ ዝተረኣየ። ጽናሕ፣ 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 ጽናሕ ዴቭ። ኣነን ሸላን ውዕል ዝኣተናዮ ኣሎ። እቲ ውዕል ከዓ ንዳዊት ነግብወሉ። ኣብ ገዛ ዝኣተወ ዛዚምና ናብ መን ኣጸጊዕና ሸላ ሓግዘኒ እዚኣ። ናብ ዴቭ። ዴቭ ደላ ኢኻ ትፈልጥ ዲኻ? ናብ ዴቭ። ገዛኻ ደኣ፣ ናብ ገዛኻ ደኣ ኣትየ እምበር ናብ ንብረትክ ደኣ ኣትየ ኣነ። የስ። ወዲ ኢኻ ገዛኻ ኣምፂዎ። ስምዓኒ ዲኻ ርከ? ኣውፂዎ። እንተ ዴቭ። እዎ ፈልጥ። ሓንቲ መዓልቲ ዲኻ ክልተ መዓልቲ መፂኣ ኣለኻ? ዋ፣ እሞ ሰንዳ፣ ሰንዳ ኣለ ዝፈልጥ ኢለ ኣነስ። ንዑ ዲኻ? ኦኬ፣ እንድዒ እሱ ግን ንዒ 10 20 ኣቲኻ ብለኻ ነይሮም፣ ክሰምዖም እኮ ጸኒሐ፣ ኣውጺኦምኻ ከለዉ ይሓምዩኻ ነይሮም፣ ኣትየ ነይሮም። ነይ፣ ነይ፣ ነይ። ደሓን ንስኻ መን ከም ጠነስክ እንደገና ተዛረብ። ኣርሱ ዓይኒ፣ ኣርሱ ዓይኒ፣ ክተግዲል። ካብዛ ጓል እዚኣ ይምሓረና ብቻ ኣሕዋት። እስኪ ንቐጽል። ወይ፣ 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 ማርያም ገብርኤል፣ ብኣላህ ይኣልኩ፣ ነጃት ባናቲ፣ ኣይትለፊ፣ ጾምነ፣ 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 ጾምኪ ይጥፋእ። ኣዑዙ ቢላሂ ሚነ ሸይጣን ረጂም። እንዳለ ደርሆ በስመ ገመድ ዝተፈተት ደርሆ ትመስል። እንታይ ኢሉ ኣሎ? ነጃት በናቲ፣ እሺ። ብለካል አይደለ? ውዲ፣ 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 ውዲ። በርኣለ። ተቃላ። ውይ፣ ውይ፣ ውይ። እንትና ተወታፊ ለጠፈት። ዋይ እድሪስ። እስኪ፣ እስኪ ብስሚላሂ ራሕማን ራሒም። ደስ ኢልዎ እኮ ነይሩ፣ ማርያም ደስ ኢልዎ ነይሩ፣ ስጋስ። እንዳለ ወጠን፣ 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 ወጠን። ትታይ ፍር ካለት ኩልና እንትን ነን። እድሪስ። እስኪ ናጽል። ኣነ እኮ ማሲ ክሕሱ ስለ ዘይደሊ፣ ማሲ ኩለን ኣዋልድ ሃብታም ወዲ እየን ዝደልያ። ሕጂ ኣነ ከዓ ክሕሱ ይደሊ። ማሲ ሰን ይሕስዋ እንዴን? ኖ፣ ፍቕሪ ጥራይ ይሃሉ እምበር። ንስኹም ሃብታም ለድኻ ዝኾነ ይኹን ወዲ ሲኑ ኸይኸይ ማለት ኩሉ ግዜ በቃ ና ሲንግል፣ ኩሉ ግዜ ናወድና ምስኣን ምናምን ዓይነት ወጊዓ ተዋግዕ። ኣረ በይዛኻ ውሰዳ። ሓደ እንደ ውሰዳ በይዛኻ። ውሰድዋ፣ ደገላግልዋ እንደ ካብ ሶሻል ሚድያ እዚ። ቆሎ ቆርጢምና ንሓድር። ደሓን ዝሓፍተይ፣ ንስኺ ስንኺ ቆሎ ቆርጥምሉ፣ ናተይ ስኒ ግን፣ ኣይ፣ ዝዕምበባ ዝመስል ስነይ ስቆሎ እናቆርጠምኩ፣ ዋይ፣ ይኣኽሎ ዝቆርጠሞ። የለይ፣ የለይ፣ እቲ ቆሎ እናቆርጥም ሰብለ የለይ። ቅድሚ ሕጂ ዝቆርጠሞ ኣኽሎ። ኖ፣ ኖ ሞር፣ ኖ ሞር። የለይ ተግኒ፣ ከምዚ ኢልክ ምንም ኣይተግኒ። ናይ ባዕለይ፣ ኣነ እኳ ኢለኩም፣ ናይ ባዕለይ ይኣኽለኒ። ኣነ ናይ ባዕለይ ሓጢኣት፣ ናይ ባዕለይ ድኽነት፣ ናይ ባዕለይ ጌጋ፣ ናይ ባዕለይ ሕፅሪ፣ ናይ ባዕለይ ጥፍንቕና ይኣኽለኒ። የለይ እሞ ይተግኒ እኮ እዩ ሓፍትና። ማለት ኩሉ ሙሉእ እኮ የለይ፣ የለይ ኣይተግኒ። ኣብዚ እስኪ ዝተዓደለት ጓል ኣብ 20 ዓመታት ተመርዕያ ቆልዓ ትወልድ። ዓዲ ገሊአን ከዓ ኣብ 28 ዓመተን ቴሌፎን መን ሂብካ ይብላኻ። ኣቦኺ ኣብ ጎደና ጠቂዕዋ ወደይ። ሕደጉ ኣሕዋት ማለት ከምኡ ይበሃል እዩ። ሰንኳ ኣብ ስራሕ ኣብ ሓደ ሓደ ነገራት ክልያ ይኸላ ኣይፍለጥ። ሕደጉ ከምኡ ይበሃል እዩ። ገለ ገለ ሰባት ይፈስዉ እሞ፣ ፎ፣ ኣታ ወዲእኻና፣ እንታይ ኢና ጌርናካ? ገለ ተበልካዮምስ፣ ክላእ፣ ኮነ ኢልካ ክተኽፍአኒ ደሊኻ እምበር፣ ናተይ ፈሲ ደኣ ዘይጨኑ ገለ ብሉኻ። ዋ፣ ዲዶራንት ዲኻ ትነፍሓለይ ዘለኻ? ዋ፣ ሽታ ፈረንጂ፣ ጨና ኣዳም። ዋ፣ ኣይትፍሶ፣ ገንቢ። ዴቭ። እስኪ ኣሕዋት ብቻ እስኪ ናይ መጨረሻ ቪድዮና ክኾን ብዛዕባ ኣወል ስዒድና ብዛዕባ ሞኒካ ሓደ ሓደ ቪድዮታት እኒው። እስኪ እቶም ቪድዮታት ርኢና ንመለስ ኣሕዋት። ሽኮርያ ክውስኸላ ምእንቲ ሓድሽ ዜና ክነግረኩም። ምስ ስታሊን ገብረስላሰ ክንሰርሕ ኢና። ወረ ነስመራ ክዕድሞ መደብ ኣለኒ። ስታሊን ንትግራይ ኣብ ጸገማ ስጋብ ሎም ዝመከተ ንፉዕ ጋዜጠኛ እዩ። ዘለና ፍልልይ ዝኾነ ይኹን በዓል ውዕለት ትግራይ እዩ። ሃይለ ደደቢት እውን እቲ ገለገለ ዝተጋነነ ኣብ ልዕሊ ኤርትራ ዘለዎ መረዳእታ ገዲፍካ ኣብ ልዕሊ ሃገሩ ዘለዎ መትከል ዝጽላእ ኣይኮነን። ኣነ ነጊረኩም እየ፣ መትከል የድንቕ እየ። እንተወሓደ ሃይለ ጥራይ እዩ ትግራይ ትዕወት ትብል ጭርሖ ዝጥቀመላ ዘሎ። ሓድሽ ዜና ክነግረኩም፣ ምስ ስታሊን ገብረስላሰ ክንሰርሕ ኢና። ወረ ነስመራ ክዕድሞ መደብ ኣለኒ። ስታሊን መቸም ከምዚኣ ዝሰማዕናያ እያ። ብሕጽር ዝበለት ናይዚ ኣጀንዳ ምስ ተጋሩ ሓቢርና ክንሰርሕ ኢና ይብላ ኣሎ ኣወል ማለት እዩ። ርሑቕ ከይገድና እውን ትማል ትማሊ፣ በዓል ውፉይ ዝመርሕዎ ጉጅለታት፣ ኣብ ልዕሊ ትግራይ ጀኖሳይድ ተፈጺሙ እዩ ኢሎም፣ ካብ በዓል ኢትዮጵያን ገለን ደጠቀምዎን ዝውዕሉ ከም ዘይነበሩ ንዕኡ ረሲዖም ኣብ ዝሓለፈ ኣብ ኣዲስ ኣበባ ከይዶም ጉባኤ ገይሮም ማለት እዩ። ብዛዕባ እቲ ኣጀንዳ ናይ ጀኖሳይድ ተረሲዑ ማለት እዩ። ፖለቲካ ከምዚ የቀያይርዎ፣ ኣብ ደስ ዝበሎ ከምዚኣ ገብርዎ፣ ኣብ ደስ ዝበሎ ከምዚኣ ዝገብርዎ። እንታይ ክብል ደሊና ከዓ መሲልኩም ማለት እዩ። ቅድሚ ሰለስተ መዓልቲ ኣነ ተዛሪበ ነይረ ብዛዕባ እዚ ናትና ኣካይዳ ኤርትራውያን ኣብዚ ንገብሮ ዘለና። እሶም ከምዚ ገይሮም እናቀያይርዎ ከለዉ ነዚ ፖለቲካ ንሕና ኸ ስለምንታይ ኢና ክንቀያይሮ ዘይንኽእል? ስለምንታይ ኢና ኣብ ዘርባሕናን ዘይርባሕናን ክንሳተፍ ዘይንኽእል? ትማል ትማል ዶ ኣይኮናን ዶ ተጋሩ ኣብ ልዕሌና ከምዚ ሮኬት ደርብዮም ኢልና 3 ዓመት ሙሉእ ንካታዕን ኣብዚ ንጨፋጨፍን ዝነበርና። ፖለቲካ ኣካይዳ ግን ትሪእዋ ኣለኹም፣ ንዓደ ሰዓብ ኣቢሎም ናብ ሓደ መፁ ኣለዎም ማለት እዩ። ከምኡ ብኡ በትቲም ናብ ሓደ ወገን ማለት እዩ። ስለዚ ርዳእኒ፣ ኣነ ብቀዳማይ ተዛረብክዎ፣ እዚ ኩሉ ከምዚ ዋጋ ከፊልና፣ እዚ ኩሉ ኣብ ቴንዳና መፂኦም ከምዚ ኣፍሪሶምልና፣ እዚ ኩሉ ከምዚ ዋጋ ከፊሎምና። ኣብቲ ኣብ ኤርትራ ክዳ ጀኖሳይድ ኣይተበለን ድዩ? ሮኬት ኣይተሰደደን ድዩ? እስኪ ኣሕዋት ቪድዮ ብቻ ከምቲ ዝሪኦም ወይ ዝመስል እስኪ ናይ ሞኒካ ቪድዮ እስኪ ርኢና ንመለስ። ጎኒ ሃገርና እምበር ርእስና ክኢልና ንኸይድ ሃገር ኢና ንሕና። ክልል ኣይኮና፣ ገለ ኣይኮና። ኤርትራ ትበሃል ሃገር ኣላትና፣ ብደም ኣሽሓት ኣቦታትና ጀጋኑ ዝመፀት ሃገር ኣላትና። ሓቀይ ዶ ወላ ተጋግየ? ዋይ ኢና ኮንፊደንስ ዘይንገብር፣ ዋይ ኢና ብነብስና ዘይንተኣማመን። በይንና እኮ ኢና ስዒርና 30 ዓመት። ኣብ ጎኒ ትግራይ ኣይንኾንና፣ ዕጭ፣ እምቢ! ወይ መንግስቲ ተለና። ኣብ ጎኒ ዶክተር ኣብይ፣ ኣብ ጎኒ ገለ ኣይንኸውን ኢና። እዚኣ ደውፀ ውፃያ። ክንምልሰልኩም ኢና። ደውፀ ውፃያ ጉዳይና ኣይኮነን። እዚ ዓብሊ ዝዛረብ ጥራይ እሱ ንዩቲዩብ ክሰርሕ ተውፂዋ ኣብ ዓለም ይፈልጥ። ኣይክሸናን። ዋላ ካልእ ተውፂዋ እውን ክንዛረብ ኢና። ሕጂ ትማይ ንብልና ኣብ ጎኒ ትግራይ ኮይንና ኣይንሰርሕን ኢና። በቃ እቶም ፖለቲከኛ ተደሊኹም ክትሰርሑ ትኽእሉ ኢኹም። እስኻትኩም ኣዴኻ ኢልካ ትምርዓዋ ኤርትራዊ እንተ ስኢንካ ድርባይ። በዓል ንስኹም ደረቢ መሸኒትኩም ኣብ ኩሉ ትእትውዎ ድሕር ንመዘዝ ተምፅኡልና ዘለኹም ትማሊ ነገር ተቡና። ግደ፣ ትም በል። ኪድ በል ዓድኻ ተመርዖ፣ ሞትሎ ኣልቦ ተካል መሸኒትካ። ሕደጊ ሞኒካ ይኣኽለኪ በይዛኺ። እስኪ ንቐጽል እስኪ ናብ መጨረሻ ለለ ቪድዮና። ኤርትራዊ ርእሱ ኺዱ ክኸይድ ይኽእል እዩ። ኣብ ጎኒ ክስቶ ኣይከውን፣ ኣብ ጎኒ TDF ኣይከውን፣ ኣብ ጎኒ ዶክተር ኣብይ ኣይከውን፣ ኣብ ጎኒ ትግራይ ኣይንኸውን። ኣብ ኤርትራውያን ኢና ንሕና። ኣብ ጎኒ ሃገርና ጥራይ ኢና ንኸውን። ዋይ! ጉድ ረኺብና። ከይተመሸንኩም ደቅሱ ሕጂ። ተጎሪ ኣይከውን እያ። ኣነ ኣብ ጎኒ ኤርትራ ጥራይ ትኸውን። ዋይ! መጻወቲ ኮይና ተበሊና ኮይና ተረኢናዮም፣ ተቢሎክዮም። ብሎክ እንተኾይና ዝስማዓኩም ዘለና። እስኪ ኣሕዋት ብቻ እቲ ቪድዮ ከምቲ ዝሪኦኹሞ ዝመስል ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ልመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።